ብእውነት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ትቕንዩ ክቡራት ተኸታተልቲ? ደሓን ዶ ቀኒኹም? ሓደ ጋሻ ሒዘ መፅየ ኣለኹ። ከምቲ ኩሉ ግዜ ዝገብሮ ናይ ሎሚ ጋሻይ ቅድሚ ሕጂ ርኢኹሞ ትኾኑ ኢኹም፣ ግና ደጊመ ብዝተፈለየ ርእስቲ ዓዲመ ኣለኹ። ጋሻይ ድምፃዊ ፍጹም በራኺ እዩ። ፍጹም፣ እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ተዓዘብቲ ሰላም ኣለኩም። መርሓባ። ዝኸበርኩም ተኸታተልቲ መደብና፣ ከምዚ ትከታተልዎ ዘለኹም ንፍጹም በራኺ ቅድሚ ሕጂ ኣዝያ ሓጻር ዕላል ዕሊልና ነርና። ዕላልና ብዛዕባ ጉዕዞ ማእከላይ ባሕሪ፣ ኣመጻጽኡ ኣብ ኤሮጳ፣ ኣብ ኤሮጳ ዝጸንሖ ህይወት ስደትን ኢና ዕሊልና ነርና። እቲ እዋን ነዊሕ ይገብር፣ ዝክሮ ኢኻ ምሽ ፍጹም? ሓደ ዓመት ከይዱ ኣሎ። ዳርጋ ዓመት ከይዱ ኣሎ። ቅድሚ ነዊሕ እዋን ተራኺብና ናይ ተብተብ ኣታ ንዓይስከ ከመይ ኣለኻ፣ ከመይ መጻእካ ኢልና ዘዕለልናያ ኢና ነርና። ሽዑ ዝኾነ ነገር ብዛዕባ ስራሕካ፣ ብዛዕባ ዝኾነ ነገር ምሳኻ ኣይዕለልኩን ኣስፊሐ። ከም ዝመስለኒ እውን ሽዑ ክትሰርሕ ኢልካ ምስ መጻእካ ኢና ተራኺብና። ሃንደበት እዩ። እያ። ብዝኾነ ብዙሓት ሰማዕቲ ከሲሶምኒ፣ ብዙሓት ተኸታተልቲ ናትካ፣ እንታይ እዚ ንፍጹም በራኺ ኣምጺእክሲ ክንድዚአን ደቂቕ ወላ ሓንቲ ከይተዛረብኪ ብስርሑ ትፍንውዮ ኢሎም ዝኸሰሱኒ ነይሮም። ንዓኣቶም ይቕሬታ ድየ ክብሎም፣ ይቕሬታ እኳ ሕጂ ኣምጺኤዮ ስለ ዘለኹ፣ ብይቕሬታ ክትሓልፈለይ እያ። ደጊመ ምሳኻ ዕላል ክገብር ዓዲመካ፣ ንኹሎም ተኸታተልትኻ፣ ንዓይ እውን ብዛዕባ ዝኾነ ይኹን ናይ ሙዚቃዊ ስራሕካ ስለ ዘዕለልና፣ ደጊመ ጋሻይ ክትከውን ዓዲመካ። የቐንየለይ። ጽቡቕ፣ ጽቡቕ። ኣነ እውን ደስ ብለኒ ብሰፊሑ ሕጂ ደጊምና ክንዕልል። እያ። ተዓዘብትኻ ደጊምና እንኳዕ ኣራኸበና። እያ። እያ፣ ዝተረፈ ሓሳብ ተሎ ንምልኦ ሕጂ። ንኹልና ቤላ ቤላ። ፍጹም፣ ሙዚቀኛ፣ ስነ ጥበባዊ፣ ደራፊ ገለ ኢለ ታይትል ከየብዛሕኩ ከለኹ፣ እቲ ናትና ተኸታታሊ ብደርፍታትካ ጽቡቕ ገይረ እዩ ዝፈልጠካ። ሕጂ ብድሕሪ እቲ ምርኻብና ብርክት ዝበለ ስራሕ ኣፍሪኻ ኣለኻ፣ ኣዝዩ ብዙሕ ከማን ኣብ ሓጺር እዋን ማለት እዩ። ካብቲ ተራኸብናሉ ግዜ ዝያዳይ ክትሰርሕ ዲኻ ገለ ዝመጻእካሉ ግዜ ኢና ተራኸብና መስለኒ። እያ። ከመይ ኣሎ ስራሓት ምድላው፣ ከመይ ኣለኻ? ስራሓት ዳርጋ ብሓጺር እዋን ኣይኮነን፣ እቲ ብርክት ዝበለ፣ ብርኩት እኮ ኣይኮነን፣ ውሕድ እዩ። ግን ዋላ ይውሓድ እውን ኣብ ሓጺር እዋን ኣይኮነን። እቲ ምውጽኡ ዶ ኸውን ኣብ ሓጺር ኮይኑ ንዓይ ነዊሕ ተዳልየሉ እየ። ኤውሮጳ እቱ ምስ በልኩስ ካብ ኤርትራ ኣትሒዘ፣ ኣብ ኤርትራ ብዙሕ ኣይሰራሕኩን። ብዙሕ ምኽንያታት ነይሩ ንኸይሰርሕ። ሽዑ ናብዚ መፅየ እውን እቲ ናይ ኤውሮጳ ናብራሲ ክሳብ ትኣትዎ ገለ ትስተኻኸሎ የድልየካ እዩ ግዜ። ግን እቲ ስነ ጥበብ ኣብ ርእስኻ ስኢሉ እዩ ዝኸይድ። ብዙሕ ነገር ኢኻ ትሰርሕ ኣብ ርእስኻ። ሽዑ ምፅእ ኢልካስ ሽዑ ንሽዑ ይኮንካ ንሰርሖ። ኣብ ርእስኻ ተሰሪሑ ዝነበረ ወይ ዋላ እኳ ኣይተፈጥረን ገለገለስ፣ ግን ኣብ ርእስኻስ ብዙሕ ነገራት ተማዕብል ኢኻ ገለ። ሽዑ እቲ ባይታ እውን ሓንፂፅናዮ፣ ነዊሕ ግዜ ወሲድልና። ንኣብነት ምስ ዮናስ እንታይ ኢና ክንሰርሕ፣ ከመይ ኢና ክንከይድ ገለገለስ፣ እቲ ኣካይዳስ ኣቐዲምና ሓንፂፅናዮ ኢና። ስለሱ ሕጂ ንቕፅል ኣለና። ስለኹም ኢና ብዙሕ ርኢና ማለት እዩ። ብዙሕ ግዜ ተወሰዶ፣ እቲ ዓቑረ ቀስ ኢሉ ዝወፅእ ዘሎ ኢና ርኢና ማለት እዩ። እቲ ዘሎ፣ ያ። ፍጹም፣ ኣብተን ዝረኣኽወን ስራሕካ፣ ክሳብ ሕጂ ርእየን ወይ ኣውፂእካየን ዘለኻ ግጥምን ዜማን ባዕልኻ ተዳሉ ኢኻ። ደሓን ዓቕምኻ ኣለዎ። ሓቀይ ኣነ ክምስክር እኽእል እየ። እቲ ተውፅኦ ስራሕሲ ዓቕሚ ዘለዎ ኢኻ። ሕጂ ግጥምን ዜማን ኣብ ምድላው እውን ክእለት ኣለካ ድዩ ማለት ድዩ? ወላ እቲ ምድራፍ ጥራይ ድዩ? ከመይ ክልቲኡ ዲኻ ተካውኖ? ኣብ ደርፊ ክኣቱ ከለኹስ ኣይርድኣንን ነይሩ፣ ግን ይዳሎ ነይረ መስለኒ። እንታይ ይዳሎ ነይረ? ቅድሚ ናይ ደርፊ ዝኾነ ነገር ምጽሓፈይ፣ ምዝያመይ ገለ፣ ቀዳማይ ከጽንዖ ዝፈተንኩ ቋንቋ እዩ። ተዛራባይ ትግርኛ እዩ። ግን ብኡ ኣቢለስ ከምዚ ዝሓሸ ቋንቋ ክህልወኒ ገለስ ብጣዕሚ፣ ጋዜጣታት ኤርትራ ሃብታማት ከለዋ፣ በዓል ሰቲት፣ ገለ፣ ትጥዕም እዋን፣ ዊንታና ገለ። ሰናይ ዘመን። ኣብ ነፍሲ ወከፍ ጋዜጣ ዝፈትዎ ዓንዲ ነይርኒ። ገለ ክውስኸለይ ዝኽእል፣ ክምህረኒ ዝኽእል ነገራት። ሽዑ ኸዓ ኣዝዮም ሓያላት ጸሓፍቲ፣ መሃርቲ ዓምድታት ገለ ነይሮም። ኣብ ኩለን፣ ካብ ጋዜጣ ሓዳስ ኤርትራ ኣትሒዝካ ክሳብ እታ ዘላ ጋዜጣ፣ ኣብ ነፍሲ ወከፍ ጋዜጣስ ዝፈትዎ ዓምዲ፣ ዝከታተሎ ዓምዲ ነይሩኒ። ኣብኡ ብዙሕ ነገር እመሃር ነይረ። ምስ ጎረባብትና ነይረን ዓበይቲ ኣንስቲ፣ ዋላ ምስ ኣደይ ቀጻሊ፣ "ኦ፣ እቲ ከምዚስ ካበይ እዩ ነቒሉ?" ገለ ትብል ብቋንቋ። ብቋንቋስ ብዙሕ ይብል ነይረ፣ ይጽሕፍ ነይረ ገለ ነገራት። ምስ ኣንበብካ ገለ ነገር ክትጽሕፍ ኢኻ ትግደድ። ከምዚ ኩሉ ግዜ ተንብብ ተኾይንካ። ዓበይቲ መጽሓፍቲ የንበብኩን፣ ግን እቲ ዝነበረ ዝፈሪ ዝነበረ ኣብ ኤርትራ ብጣዕሚ ተጠቒመሉ መስለኒ። ካብኡ ሽዑ ግጥሚ ክጽሕፍ ጀሚረ። ግጥሚ ይዝከረኒ ኣብ ራብዓይ ክፍሊ ገለ ከለኹ እውን ጀሚረ ነይረ። ዳሕራይ ብዓቢኡ ግን ድሕሪ 2002፣ 2003 ከምኡ እንዳበልኩ ስቕ ኢለ በይነይ ዓኹሊለ ዘቐምጦ ግጥምታት ይጽሕፍ ነይረ። ጉጅለ ባህልና ነርካ ዲኻ ናይ ቤት ትምህርቲ ወላ ድሓር ብልኽ ኢልካ ዝወጻእካ ገለ እዩ ኮይኑ ዝስምዓና? ነፍቲ ክትወጽእ ከለኻ ምጽእ ኢልካ ኢኻ። ቅድሚኡ ብጉጅለ ገለ ተጠርኒፈ ኣይነበርካን። ወይ ዕድል ኣይረኸብኩን ወይ ከዓ ከምዚ ናተይ ክስታይ ኣይኮነን፣ ናተይ ዓለም ኣይኮነን። ያ፣ ዳይሬክት እየ ናብቲ ደርፊ ዓለም ኣትየ። ዋላ እውን ድኾነ ድመርሓኒ ሰብ እውን ኣይነበረን። ቤተሰብ ደራፋይ ተዋሳኣይ ገለ ይብልና። ገለ ዋላ ኣብቲ ከባቢና እውን፣ እቲ ከባቢና እንዳ ኣርት እዩ። ከምዚ ኣኽርያስ ክራር ኣብ ፈቐዶ ጎደና እያ ትጸንሓካ። ከምኡ ኣብቲ ገዛውቲ ክትደርፍ፣ ክራር ክትሃርም ገለ ትውዕል ገለ። እሱ ኢታት ምናልባት ጽልዋ ነይርዎ ኸውን እምበር፣ ከምዚ ብጉጅለ ባህሊ፣ ብገለ ብገለ ዝመጸ ኣይኮነን። ስነ ጥበብሲ ከምዚ ክትብሎ ንዝደለኻ ነገር ብርቀት ክትብሎ ምኽኣል እዩ እዩ ዝበሃል። ከምዚ ኣዝያ እያ ትምስጠኒ እዛ ኣበሃህላ ንዓይ። ብዙሓት ከኣ ንስነ ጥበብ ከምዚ መልእኽቲ ከሕልፉ ወይ ስምዒቶም ከውጽኡ ይጥቀሙሉ እዮም። ንስኻ እንታይ ኢኻ ክትገብር ትደሊ በዚ ሞያ እዚ? ያ፣ ከምቲ ዝበልክዮ እቲ ስነ ጥበብ ንብዙሕ ነገራት፣ ንብዙሕ ዕላማ ኢኻ ትሕዞ። ስቕ ኢልካ ስነ ጥበባዊ ገለ ትብል እምበር፣ ኣነስ ናይ በይነይ ስእሊ ኣለኒ። እንታይ እየ ክገብር ዝደሊ? ወይ ከም ብተፈጥሮይ ከማንሲ ናይ ምንታይ ዓይነት ሰብ እየ? ከምዚ ናይ ፍቕሪ ድየ፣ ናይ ጽልኢ ድየ፣ ናይ ፈጠራ ድየ፣ ናይ ዝተቐብረ ነገራት ምስትንታን ድየ ወይ ገለ ድየ? ነናቱ ሰብ ኣሎ። ሕጂ ነናቱ ገጽ ሒዙ እዩ ዝኸይድ። ማ ፍጹም ናቱ ክስታይ ኣሎ፣ እቲ ካልእ ደራፋይ ናቱ፣ ነናቱ። ሕጂ ከም ፍጹም መስለኒ ከምዚ ሓደሽቲ ነገራት ደስ ይብሉኒ። ብጣዕሚ ይከታተል እየ። ካብቲ ዝዓሞቐ ክሳብቲ ዘሎ ስነ ጥበብ ናይ ኤርትራ ይከታተል እየ። ይፍትን እየ እውን ብዕምቆት ክፈልጦ ነቲ ስነ ጥበብ ኤርትራ፣ ነቶም ቀለስቲ ዝነበሩ ስነ ጥበባውያን እንታይ እንታይ ነገራት ነይሮም። ሕጂ ከምዚ ሌጀንድ ድኾነ ደራፋይ ኣልዕል ኣቢልናስ፣ ኦ፣ ናይ ቀደም ደራፋይ እዩ፣ ገለ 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 ትብል፣ ግን እንታይ እዩ ነይሩ? ከምዚ እቲ ናቱ መንገድስ ከመይ ነይሩ? ገለ ኣብቲ ውሽጢ ኣበየናይ ጥርዚ ነይሩ? ኣብቲ ጥርዚ ዝነበሮስ እንታይ እንታይ ኣየኖት ደርፍታት እዩ ኣበርኪቱ? ነቲ ሰብ ከመይ ገይሩ እዩ ሰሊብዎ? ገለ ከምዚ ብዕምቆት ምስ ተብል ጽቡቕ ርድኢት ህልወካ ብዛዕባ ስነ ጥበብ ኣብ ኤርትራ። ካብኡ ሽዑ እንታይ ክትገብር ኣለካስ ገለ ስእሊ ህልወካ። ሕጂ ኩሉ ግዜ ይደሊ ኣለዉ ዝተቐብሩ ደርፍታት፣ ንኣብነት ከምዚ ይሕደጋ፣ ኣብ ጀምዓይ ዝመጸ ናይ ሓጎስ ብርሃነ ብዙሕ ዘይፈልጦ፣ ከምዚ ናይ መን እዩስ ዘይትፍለጥ፣ ካልእ ካልእ ኣሽሓት ዝተቐብሩ ደርፍታት ግን ኣብ ደም ናይቲ ሰብ፣ ኣብ ስእሊ ኣእምሮኡ ናይቲ ሰብ ገለ ዘለዉ ደርፍታት ግን ነናእሽቱ እዮም። ሕጂ ነዚኦም ከብሎም ደሊ፣ በዚኦም ገይረሲ እቲ ናተይ መልእኽቲ ከሕልፍ ደሊ ቀዳማይ ክስታይ ብኡ ቢልካ ከዓ ያ ሓደሽቲ ነገራት ከምዚ። ናብ ስደትን ጉዕዞኦን ዘረብኦን እኳ ኣይክመልሰካን እየ፣ ኣዕሊልናሉ ኢና። ከምዚ ኩሉ ግዜ እሳ ክዝክር ከለኹ ከዓ ትመፀኒ ኣላ። ንባሕሪ ደጋጊሞም ካብ ዝዝክሩን ዝወቕሱን ደረፍቲ ሓደ ኢኻ። ማለትሲ ሓቅኻ ኢኻ እውን፣ ልዕሊ ዝኾነ ይኹን ሰብ ተመክሮ ኣለካ። ካብ ሓደጋታት ባሕሪ ድዩ ምስኡ ዝተሓሓዝ ነገራት፣ ሓቅኻ እውን እንታይ ዘይወቅስ ሃልይዎ። ወዲ ውለዲ ሽምካ ሓርየሉ፣ ባሕሪ ክብሎ መዘከሪ ኩሉ፣ ኣብታ ዝያዳይ ትብል ደርፍኻ ኣዝያ ተሓቋቑነኒ መስመር እያ። ኣዝዩ ብዙሕ ሰብ ዝተኸታተላ ደርፍኻ እያ እውን ነይራ። ብኸመይ መሪፅካያ ነዛ ላይን እዚኣ ክትእትዋ ከለኻስ ከምዚ እቲ ስምዒት ኣብ ከመይ ስምዒት ኮን ነይሩ ይኸውን ኢለ እየ ዝሓስብ ኩሉ ግዜ። ከምቲ ንዓይ ዝስምዓኒ ብዛዕባ ባሕርን ገለን ፍቕራዊት ደርፊ እያ። እቲ ክሊፕ ከዓ ዘመናዊ ናይ ፍቕሪ ነገራት ገለ ትርእየሉ። ሕጂ እቲ ደራፋይ ግን ቃንዛ ዘለዎ መስለካ ከዓ እቲ ነታ ባሕሪ ምስ ኣምፀአስ ሕጂ ኣነ ስቕ ኢለስ ኣይሓለፍክዋን። እዚ ከም ዝኾነት ዘመናዊት ደርፊ ኢለ፣ ፅብቕቲ ጓል፣ ፅቡቕ ወዲ መፂኦም ርኢኻ ገለ ፀኒሕካስ ወዲ ውለዲ ሽምካ ሓርየሉ ምስ ኣምፀአ ድሓር ባሕሪ ምስ በለ ተጎድአ ሰብ ኣብኡ ትርኢ። ከመይ ምስታ ስራሕ ከምኡ ስምዒት ነይርካ ዶ ዋላስ ኣነ ዘተኣሳስሮ ዘለኹ? ውሰድኒ እባ ንኺድ ንዓድና፣ ጽቡቕና ክርእዩ እቶም ስድራና። ወዲ ውለዲ ሽምካ ሓርየሉ፣ ባሕሪ ክብሎ መዘከሪ ኩሉ። ቅንጣት ተኽሊ ዕምበባ፣ ሳሬባ ኩን ሕየባ፣ ፍረ ጣዕምና ክንርኢ፣ ዓለምስ እዩ መኽሰባ። ዓንብብለየይ፣ ፍረይለየይ፣ ዓንብብለይ ባ፣ ጽደይለይ፣ ዓንብብለየይ፣ ፍረይለየይ፣ ዓንብብለይ ባ፣ ጽደይለይ። ላይላ፣ ኣኸ፣ ኣኸይ፣ ኣኸ፣ ኣየይ፣ ኣኸ። ሓፈሻዊ ኣብ ኩሉ ስነ ጥበባዊ ስራሓት ናይ ሓደ ስነ ጥበባዊ ነቲ ናቱ ኦድየንስ ዝውክል ክኸውን ኣለዎ ትብል። ሕጂ ግድን ኣይኮነን ፍቕራዊ ስለ ዝኾነስ፣ እቲ ፍቕሪ ኩነታት ሃዋህው ገለስ ይጸልዎ እዩ። ከምዚ እንታይ ዓይነት ፍቕሪ እዩ ዘለና ሕጂ? ምስዚ ዘሎ ናትና ህይወት ሲ እንታይ ዓይነት ፍቕሪ ነሕልፍ? ግድን ኣይኮነን ፍቕራዊ ህይወት ሲ ከምዚ ቃላት ናይ ፍቕሪ ጥራይ መሪጽካ ተእትወሉ ከማን ክመስል ኣለዎ። እቲ እሱ እውን እቲ ኣካል ዘለዎ ህይወትና ሃዋህው እዩ። ሕጂ ንኣብነት ሲ ያ ባሕሪ ኣብ ናይ ኤርትራዊ ስእሊ ዓቢ ክንድቲ ስፍሓቱ ዝኸውን ስእሊ ኣለዎ። ተጎዲኡ እዩ ብባሕሪ፣ ብዙሕ ዋላ ተዘይተጎድአ ብዙሕ ነገራት ማሲ ንኹሉ ዝተንኪፍዎ እዩ ባሕሪ እያ። ስለዚ ያ ከም ናቱ ኣካል ኣነ ከዓ ኣብቲ ባሕርስ ገለ ስምዒት ኣለኒ። ክርስቶ ኣይደለን እየ። ናብ ብኸምኡ እቲኸዮ ማለት እያ። ክሳብ ዝኽሕሰናስ ክርስቶ ኣይደለን። ኣይትረስዕዎ እውን ኢልካና እያ ዋላ ንዓና። ባሕሪ ተልናዮም ደቅናሲ ከመይ ከም ኩሉ ግዜ ከዝከረና እዩ። ከምዚ እቲ ወቕቲ እዩ ኖ ኣብዚ ያ ቀደም እውን ብባሕሪ ይሰግር ነይሩ ሰብ። ሜይቢ ጽቡቕ ክስታ የብለይን ግን መብዛሕትኡስ ብባሕሪ ይሰግር። ገለ ግን እቲ ዝዓበየ ስእሊ ዝፈጠረ ግን ኣብዚ ኣብዚ እዋን ግዜ እዚ እያ። ብዛዕባ እታ ከባቢ 3 ሚልዮን ተኸታተልቲ ክሳብ ሕጂ ሪኦማ ዘለዉ ይሕደጋ ትብል ደርፍኻ ኣዕልለኒ ፍጹም። ባህላዊ ዜማ እውን ተጠቂምካ ኣለኻ ኣብታ ደርፊ፣ ብዛዕባኡ እውን ክትዕልለኒ እንዲኻ። ብኸመይ ኢኻ መሪጽካዮ ክንዕልል ኢና። ይሕደጋ እንታይ ጌርካ እያ ሓዲጋትካ? ናይ ሓቂ ድያ ሓዲጋትካ? ያ ይሕደጋ ህይወት እያ፣ ከምዚ እቲ ማሕበራዊ ህይወት እዩ እምበር እቲ ቃል ብቃሉ ይዋዘ እየ ዘለኹ ግን ናብቲ ዛንታ ውሰደኒ። ይሕደጋ ባህላዊ ትሕዝቶ ከመይ ጌርካ ሕጂ ተምፅኦም ገለገለ ክኸውን ይኽእል እዩ እቲ መበገሲ። ሕጂ ኩሉ ግዜ ስእሊ ኣላትኒ ይሕደጋ ፈትየ ትሕጓ ይሕደጋ ገለ ነይሩ። ሳላ ኪዳነ ምህረት ንነብር ዘንቲ እለት ገለ ኣብ ጎደና ኢና ንደርፎ ነርና። ሕጂ ከምዚ ከምኡ እንዲዮም ዝመፁኻ ቀደም ገለ ወይ ኣብ ገዛኻ ዝሰምዖም ነበርካ ወይ ብክራር ገለ ደቂ ገዛውትኻ ዓበይቲ ዝደርፍዎ ወይ ትደርፎ ዝነበርካ ገለ ምስ መጻካ ትደሊ ገለ ክትገብሮ። ሽዑ እሳ እንተ ደኣ ክትቅይሰካ ኮይና፣ እታ ሕጂ ይሕደጋ ክፈትየ ትሑጋ ሲ፣ እሳ እንተ ደኣ ክትቅልሰካ ኮይና ኣብቲ ሓሳብ፣ እሳ ንእሽተይ እያ፣ ግን ንዓኣ ትመስል ዓባይ ክስታይ ክትፈጥር ኣለካ። ካልእ ዛንታ ምስ ዓባይ ዛንታ ክትፈጥር ኣለካ። ሕጂ ትፈጥር፣ ሽዑ ክትፈጥር ከለኻ ኩሉ እቲ ናትካ ህይወት እዩ። ከምዚ ዋላ እኳ ብልክዕ እስዋ የጋጥመካሲ፣ ግን ብሰንኪ እቲ ዘሎ ማሕበራዊ ህይወት ወይ እቲ ዘሎ ኩነታት፣ ብፍቕሪ ዝተጎዳእካሉ ገለ እዋናት ክህሉ ይኽእል። መብዛሕትኡ ሰብ እውን እቲ ህይወቱስ ከምኡ እዩ። ኣብ ቴሌፎን፣ ኣብ ገለ ዝበዝሐ ፍቕሪ። ኦኬ። ይሕደጋ ናይ ውልቂ ዛንታ ዶ ኸውን? ከምኡ ብዙሓት ይሰኣኑን እዮም። ኣይኮነን ናይ ውልቂ ዛንታ፣ ኣይኮነን። ናይ ሓባር ዛንታ ናይ ሓባር ዛንታ እዩ፣ ግን እኽብካብ ናይቲ ኩሉ ከባቢና ዘሎ እያ። ኦኬ። ዘመናዊ ምድራፍ ትኽእለሉ ኢኻ ርኢካ ኣለኹ። ኣለዋኻ ካብታ ፍቕሪ ዕድል እንተኾይኑ ትብል ቅድሚ ነዊሕ እዋን ዝነበረት ሰምዓ ነይረ ኣብ እዋነይ። ሕጂ እውን ተስፋ ኣለኒ ትብል ኣላትካ። ከምአን ደስ ቆርቆራ ትኽእለለን ኢኻ። ግድነት ዘመናዊ ምስ ቆርቋር ማለት ኣይኮነን እንድዩ፣ ግን ትኽእለሉ ኢኻ እውን ንዕኡ። ግን ጓይላ ኸዓ ሕጂ ግዚኡ መፂና ንገብሮ ዘለና ንሕና ናይቲ ህዝቢ ድሌት ኢና ነማልእ ዘለና ትበሃል ኣላ። ዋ፣ ናይ ሓቂ ዲኹም ድሌታትና ተማልኡ ዘለኹም? ናይ ብሓቂ ድዩ ድሌት ናይ ህዝቢ ምናልባት ዘሎ? ከምኡ ክብል ዝኽእል ሰብ ህሉ፣ ግን ኣነ ናይ ድሌት ናይ ህዝቢ እያ ተንብቦ ከምዚ ክትገብሮ ትደሊ ገለ ኢኻ። ቀዳማይ ግን ድሌትካ ኢኻ ትገብር። ማንም ሰብ ክፍጠር ከሎ ቀዳማይ ድሌቱ ክፍጽም ኣለዎ። እንታይ ይረኣዩ ይፈላለ እንድዩ። ሕጂ ገሊኡ ሰብ ጽቡቕ ድሌት ክህልዎ ክእል፣ እያ፣ ገሊኡ ሰብ ሕማቕ ድሌት ክህልዎ ክእል፣ ግን መጀመርያስ ድሌትካ ኢኻ ትፍጽም። ያ፣ ሽዑ ኢኻ እቲ ብፍላይ ኣርት ሲ ከምዚ ናይ ሓደ ሰብ፣ ናይቲ ሓደ ሰብ ድሌታት ክትፍጽም ገለ ዘይከውን እዩ። ምክንያቱ ክንደይ ሰብ ዝተፈላለየ ኣጠማምታ ኣለዎ። ሕጂ ናትካ ኢኻ ትገብር። ናትካ ክትገብር ከለኻ ምናልባት ሓላፍነታዊ ክትከውን ኣለካ። እቲ ናይ ስነ ጥበብ ስነ ምግባር ክትሕልዎ ኣለካ። ባህሊ፣ ቋንቋ ክትደኽመሉ ኣለካ፣ ብስምዒት ክትሰርሓሉ ኣለካ። ገለ እዚታት ክህሉ ይኽእል። ግን ናይ ሰብ ድሌት ክትፍጽም ገለ ኢልካ ኣይኮንካን ትብል። ናትካ ድሌት ኢኻ ትፍጽም። እቲ ጓይላ ግድን ጓይላ ባህልና እዩ። ጓይላ ክንደርፍ ኢና። ጥራይሲ ትሕዝቶ ክህልዎ ኣለዎ። ገለ ኣብቲ ነቲ ሰብ ብገለስ ክትንክፎ ኣለዎ። ጽባሕ ንጎ እውን ምስ ከደሲ ገለ መወከሲ ክኸውን ክኽእል ኣለዎ ትብል እንተ ደኣ ተኻኢሉ። ክስማዕ ከኣ ኣለዎ። ሕጂ ቅንይ ኢሉ ዘይስማዕ ደርፊ ኣሎ። እቲ ተደጋጋሚ። እሱ ናይ ዓቕሚ ሕቶ እዩ። ከምዚ ኣነስ ደይክእላ ተኾይነስ ኣይክእላን እየ፣ ግን ክገብሮ ኣለኒ። እቲ ናይ ምስማዕ ደይምስማዕ ወይ ናይ ምጥቃውን ዘይምጥቃውን እቲ ስራሕ ናይ ክእለት ሕቶ እዩ። ሰብ ግን ክፈጥር ኣለዎ። ክፈጥር ኣለዎ። እቲ ጓይላ ምዃን ወላ ሓንቲ እዩ ኣገዳሲ ይኮነን። ኣነ ኣገዳሲ ይኮነን። ጓይላ ኹን ዘመናዊ ኹን ፈጠራ እንተ ደኣ ኣለዎ። ፈጠራ ተለዎ ዋላ ሓደ እቲ ዋላ ኣሎ እንድዩ ከምዚ ዘየለዉ ቢት ከለዉ ከምዚ ዘየለዉ ህርመታት ሲ ኣለዉ ሰብ ሆ ክብለሎም ዝውዕል። እሱ ይኮነን ጥራይ እቲ ቀዳማይ መልእኽቲ ክህልዎ ኣለዎ። ዝኾነ ሲ ዋላ ስቕ ኢልካ ኮ ብክልተ ዝኾና ቲን ጢን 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 ኢልካ ስቕ ኢልካ ገለ ዓይነት መልእኽቲ ከተሕልፍ ትኽእል ኢኻ። ሰብ ይሰምዖ። ጥራይ ሲ ከምዚ ምስቲ ውህደት ክህልዎ ኣለዎ። ሙዚቃስ ውህደት እያ። ምስቲ ግጥምኸ እንታይ እሞ ይመስለካ? እሳ እንድያ እታ መልእኽቲ፣ እቲ ግጥሚ፣ እቲ መልእኽቲ እንተ ደኣ ጸቢቑ፣ ካልኣይ ምስቲ ዝበልካዮ፣ ምስቲ ዝሓሰብካዮ ህርመት፣ ጓይላ ተኾይኑስ፣ ምስ ጓይላስ እንታይ ኢኻ ትብል ዘለኻ? ይኸይድ ድዩ? ይሓልፈልካ ድዩ መልእኽቲ? ኣባያ እኮ ኣብታ ባይታ እኮ ኣላ። ክትከውን ድያ ክትከውን እያ። ግን ከምዚ ገለ ገለ እዋን ከዳናግረካ ክእል እዩ። ከምዚ ንምናልባት ትገብር ቅኑዕ ነገር ትገብር ትኽእል ኢኻ። ሕጂ ይዝከረኒ ሲ፣ ኣነ እኮ ኣይተኸታተልክዎን ኣብቲ እዋን እቲ ክኸውን፣ ግን ከምቶም ደዕሉልኒ ምስ ብዙሓት ጸሓፍቲ ኮፍ ኢለ እየ በስመራ። ዋላ ክሳብ ሕጂ ከም ዘዕልሉኻ ብዛዕባ ስነ ጥበብ ገለ ክትዕልል ከለኻስ ምስቶም ዓበይቲ ስነ ጥበባውያን ገለ ገለ ተራኺብካ ክትዕልል ከለኻ፣ ናይ ኣብርሃም ኣፈወርቂ ኣብቲ መጀመርያ ዝነበረ ስራሓቱ፣ ሰብ ይድግፎ ኣይነበረን ነቲ ናቱ ስራሕ። ኔጋቲቭ ርእይቶ ነይርዎ እቲ ተዓዛቢ። መዓስ እኳ ደኣ እዚ? ኣብቲ መጀመርያ። ኣብቲ መጀመርያ፣ እዋ። እዋ። ግን ከም ሽዑ ክሪኦ ከለኹ ንኣብርሃም ኣፈወርቂ ኣይቀየረን ሕብሩ። ማለት ከምዚ እታ ሓንቲ ኣብርሃም ኣፈወርቂ ዘበለቶ ነገርሲ እሳያ። ያ። ኣይቀየረን ሕብሩ ክሳብ መጠረሽታ ዘቕርቦም ዝነበረ ስራሓት እቲ መጀመርያ ብናቱ። ዝሰርሖ እውን ክሳብ ሕጂ ተዘይመኖ፣ እዋ። ያ፣ ብናቱ። እቲ ቀዳማይ ካሴቱ ስቲል ከማን ብዙሕ ኣይሰማዕን። ያ። ግን ኣብኡ ብዙሕ ቁም ነገር ኣሎ። ያ። ኣይተቐየረን። ኣብቲ ካልኣይ ስርሑ ከም ናቱ ስታይል ሒዙ መጺኡ። ክሳብ እታ መጠረሽታ። ሕጂ ጽቡቕ ስራሕ ገዲፉ። እንታይ እዩ? እታ ዓንተወይ ዝተዘራረብናላ። ሓደ ሰብ ነናቱ ክስታይ ኣለዎ፣ ነናቱ ዕላማ ኣለዎ። ኩሉ ስነ ጥበባዊ። ሕጂ እቲ ክትገብሮ ትደሊ ከም ስነ ጥበባዊ ኣሎ፣ ገና እዩ ዘሎ፣ ርሑቕ እዩ ዘሎ። ናብኡ ክትበጽሖ ክትድከር ትኽእል ኢኻ። ከምዚ ክትከይድ ከለኻ ኣብቲ ጉዕዞ ሲ፣ በቃ እንታይ ኢኻ ትገብር ዘለኻ? ጌጋ፣ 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 ጌጋ ክብለካ ክእል እዩ። ግን እቲ ልክዕ ስእልኻ ክትህቦ ኣለካ ነቲ ተዓዛቢ ናትካ። ክሳብ እቲ ሙሉእ ስእልኻ ዝርእየካ ሲ፣ ክትጸንዕ ኣለካ ኣብቲ ናትካ ክስታይ፣ ኣብቲ ናትካ ስታይል ድዩ፣ ኣብቲ ናትካ ሓደ መዓልቲ ናትካ ሕብሪ ክህልወካ እዩ። ያ፣ ሽዑ እዩ ከም ኖርማል እውን ሲ፣ ሓደ ምጽእ ዝበለ ሓድሽ ነገር ሲ፣ ከምዚ ብዙሕ ተቐባልነት ክህልዎ ኣጸጋሚ እዩ። ንሕና በለጭ ዝብል እንተዘይኮይኑ ገለ ክደጋግም ኣሎ። ከምዚ ጸኒዕካስ ክትሕዞ ኣለካ፣ ንነዊሕ መንገዲ ክትከይድ ኣለካ። ተስፋ ኣለኒ ትብል ደርፍኻ፣ ነዊሕ ኣይገበረትን ሓቂ? ቀረባ ግዜ እያ። ነዊሕ ጌራ ድያ? ደንጉየ ዶ ተስፋ ሰሚዐ? ምስ ብሓንሳብ ዝደረፍክወን ደርፊ ኣብቲ ናይ መጀመርያ፣ ጀምዓ ትብል ኣላትኒ። እዋ፣ ጀምዓ፣ ፈልጠ። መፈተኒ እዩ ነይሩ። ኣብ ሽወደን ስቱድዮ ነይሩ፣ ሓድሽ ስቱድዮ። እታ ጀምዓ ሕጂ ናይ ናፍቖት ድያ? ከምኡ ጀምዓ እያ፣ ማለት ንደቂ ገዛውትኻ፣ ንዕርክትኻ ንገለ እያ መስለኒ። እቲ ጀምዓ ናታ ከምኣ እያ፣ ከምታ ጀምዓ ናይ ቀደም ደርፊ፣ እቲ ናይ ቀደም ደርፊ እዩ። ከምታ ኩሉ ግዜ ንጥቀመላ ድያ እታ ቃል? ትትርጉማ እየ። ከምኣ ጀምዓ፣ እንድያ ምሽ? ጀምዓ፣ ጀምዓና። ያ። እወ፣ ያ፣ ጀምዓ። ግን እታ ደርፊ መበገሲ ናይ ሓጎስ ብርሃነ ዜማ እዩ። ኦኬ። ገለ ኢሉ ዝጅምር፣ ስጡም ዝኾነ ዘመናዊ ደርፊ እዩ። ግን ሰብ ኣይፈልጦን እዩ ብዙሕ። ግን ሓይሊ ናይቲ ሙዚቃ ናይ ሓጎስ ብርሃነ ምዃኑ እዩ ብዙሕ ሰብ ዘይፈልጦ እምበር፣ ኣብ ርእሲ ማንም ሰብ ግን ኣሎ። ኣብዚ ኸድና ኸድና ፈቐድኡ ገለ። ኦኬ፣ እወ፣ እወ፣ እወ። ሕጂ እዚ ኣብ ጎደና ንደርፎ ነርና። ሕጂ መጀመርያ ናይ ጎደና ዜማ ይመሲልኒ፣ ዳሕራይ ግን ምስ ሓተትኩ ናይ ሓጎስ ብርሃነ ምዃኑ ፈሊጠ። ሓጎስ ብርሃነ ብጣዕሚ ተስምዓኒ ትኽእል? ሕጉስ ወላስ ነይሩ። ተስፋ ኣለና ከተስምዓኒ እየ ዝደለ ነይረ። እያ፣ ከስምዓካ ጠጠው ክእል ክነብል ግን ንኽእል ስለ ዝኾንና። እያ፣ ከስምዓካ ክእል ግን እቲ ዛንታ ክትነግረኒ ኣለካ። ክነግረኪ። ሕራይ፣ እወ። እሳ ኣቢልና፣ እሳ ፈቲናያ፣ ሓጎስ ብርሃነ ፈቓደኛ ነይሩ ክገብሮ። ሓቲትኩሞ፣ እወ። ያ፣ ሽዑ ኣብ ሽወደንሲ ከመይ ክንሰርሕ ንኽእል ዶ ገለ ኢለ ሓሲበ። መጀመርያ ኣብ ሽወደን ክሰርሕ ፈቲነ፣ ጀምዓ ፈቲነያ። ብዙሕ ለኽላኽ ነይርዎ፣ ከቢድ ነይሩ፣ ከምዚ ናይ ስቱድዮ ናይ ገለ ገለ ጸገማት ነይሩ። እሳ ፈቲነያ። ዳሕራይ ሽዑ ብሓንሳብ እዚኣ ተስፋ ዝያዳይ ብሓንሳብ ሒዘየን። ሰሪሐን። ምስ ዝያዳ እያ ተሰሪሓ፣ ዓመታ ሓሊፋ ኣላ ማለት እዩ። ተስፋ ኣለኒ፣ ተስፋ ኣለኒ ገለ ኢኻ ትብል። ሕጂ ከምዚ እንታይ ትብል ደሊኻ ትኸውን? ፍሉጥ እኳ ተስፋ ኣለኒ ኢኻ ትብል ዘለኻ፣ ግን ኣብኡ እወ ተስፋ ኣለኒ። ናይ ምንታይ ተስፋ? ኣብቲ እዋን እቲ እንታይ እዩ፣ ገና ኣይተወደአን ነይሩ፣ እቲ ሰብ ይጠፍእ ነይሩ ባሕሪ ገለገለ። ዓሚ ዓመትን ገለን ገይሩ ኣሎ። ሕጂ ናይ ባሕሪ ትደርፍ ትኽእል ኢኻ፣ ከምዚ ባሕሪ በዲልካና ሃሲኻኒ ገለ ኢልካ፣ ግን ተደጋጋሚ እቲ ስኢሉ ኣሰልቻዊ፣ በቃ ኣዝዩ ስኢሉ ዝበልዓካ። ምኽንያቱስ ሓንሳብ ተፈጺሙ ገለ ኣይኮነን፣ ወወቕቱስ ይፍጸም ኣብ ዓመት። ሕጂ ንቡር እዩ ማለት እዩ። ወቕቱ እዩ። ንቡር ኮይኑ ባና። ያ፣ ወቕቱ እዩ ማለት እዩ። ስለዚ ተስፋ ጥራይ ኢኻ ትጽበ። ከምዚ ነታ ራህዋ ወይ ነታ ለውጢሲ ብተስፋ ትጽበያ። ትጠፍእ ኣለኻ። ግን እቲ ዝጠፍእ ኩሉ ግዜ ጠፊኡ ንብሎ እምበር ኣይጠፍእን እዩ። መዕቆቢ ኣለዎ ኩሉ ግዜ። ካብ ፈጣሪ ኩሉ ግዜ እቲ መዕቆቢ። እቶም ኣብዚ ዘለና ከምዚ ትቕንዞ ገለ ከኣ ተስፋ ትገብር ከምዚ ለውጢ ክትርኢ። ሕጅስ ብዛዕባኡ እቲ መበገሲ እቲ ናይቲ ባሕሪ ኩነታት እዩ። ግን በቲ ግናይ ክስታዩ ገይረ ክገልጾ ኣይደለኹን። ብተስፋ ክገልጻ ፈቲነ። ሕጂ ተስፋ ኣለና ክሰምዕ ደልየ ኣለኹ። ያ፣ ክገብሮ ክእል እየ። ነብሰይ ጸዋር ኩኒ ዓቐብ ኣስግርኒ፣ ነብሰይ ኣካል ኩኒ ክውን ኣኽእልኒ እምበር። ይጠፍእ ኣለኹ ብመሬት ብባሕሪ መሰረት ከናዲ መከራይ ዘብሪ ቤት ሰላም መሲሉ ባቡ ዘርሓወለይ ንሱ እውን ኣይግድን ጎዳኣኒ ቁስለይ ግን ተስፋ ኣለኒ ፈጣሪ ቦይ ክኽፈል ዓስቢ መከራይ ቅድመይ ኣሎ ዝሓሸ ንዓይ ወይሉ እምበር ወይሉ እምበር በዳልየይ። ርግተይለይ ዘለኹ ከውታ ለይቲ ወጋሕታ ኣለዎ መን ኣለዎ እዝጊ ኣለዎ ምንባር ጥራይ ምንባር ጥራይ ምንባር ጥራይ ንኹሉ ምርኣይ። ምንባር ጥራይ ምህላው ጥራይ ንኹሉ ምርኣይ። እዚኡ ከምዚ ዓቕሊ ሓተካ እዩ ቁሩብ ከምዚ ቀልጢፍካ እቲ ለውጢ ትደልዮ። እወ። ቀልጢፍካ እቲ ትደልዮ ነገር ቀልጢፍካ ትደልዮ ግን ምስ ብዙሕ ጽልዋታት ምስ ብዙሕ ነገራት ስለ ዝመጸ ቀልጢፉ ከልግስ ኣይክእልን ይኸውን። ሕጂ ተስፋ ኣለና። እወ ተስፋ ኣለና። ክእለዩ ኸዓ ሹር ክእለዩ። ፍጹም ሕጂ ናብ እስከ ንውፃእ ናብ ሳዕስዒት ንኸይድ። ሕጂ ካምፓላ ቀኒኻ ምስ ኛቦታት ቀኒኻ ተዛዊርካ ዶ? ያ ካምፓላ ብስራሕ ከይደ ነይረ። እወ። ብዙሕ ነገራት እዩ ዝኸድየኒ እኮ። ፋሚሊ ክረክብ ኢለ ከይደ ነይረ ብስራሕ ኣብኡ ከለኹ። ኣብኡ እውን ዘጋጠመ ነገራት ነይሩ ካልእ ናይ ስራሕ ኣጋጣሚ። ኦኬ ናይ ስራሕ እዋ። ጽቡቕ። ዕድል ረኺብካ ዶ ክትዛወር ኣብ ዩጋንዳ? ብፍላይ ድማ እቶም ኣብኡ ዘለዉ ስነ ጥበባውያንን እቲ ኢንዳስትሪ ናይ ሙዚቃ ናይ ዩጋንዳ ክትላለዮ ወይ ክትሪኦ ዕድል ረኺብካ ዶ? ያ፣ ምናልባት ተኸታቲልክያ ትኾኒ፣ ኣብኡ ሰሪሐያ ዝመጻኹ ስራሕ ነይራ። ብርግጽ ከምዚ ንዕኡ ዕላማ ገይረ ኣይከድኩን ነይረ። ኩሉ ግዜ ይሓስብ እየ፣ ኣብኡሲ ሃብታም ናይ ሙዚቃ ምንቅስቃስ ኣሎ። ብጣዕሚ ሃይ ዝኾነ ነገርሲ፣ ጽቡቕ ምንቅስቃስ ኣሎ ናይ ሙዚቃ። ይሓስብ እየ፣ ስለ ዝፈልጦ ከዓ ዩጋንዳ ይሓስብ እየ፣ ኣብኡ ገለ ነገር ገብር። ግን ሽዑ በጋጣሚ ኮንሰርት ነይሩ። ኣብቲ ኮንሰርት እንዳ ወዲ ገራህቱ ኣሎ ሓደ ክለብ። ኣብኡ እቲ ፖስተር ደገለ ምስ ረኣዮ ሓደ ፕሮዲሰር ሓቲትዎም መስለኒ። ከተራኽቡኒ ትኽእሉ ዶ ገለ ኢለዎም። እሱ ረኺቡ፣ ምስኡ ተራኺብናስ ሓደ ስራሕ ሰሪሕና ሽዑ። ኦኬ፣ ምስ እዩ ኣራኺብካ ምስ ራድዮን ዊሰል? እያ፣ ኣብቲ እንዳ ወዲ ገራህቱ መፁ ነይሮም። እወ፣ እንዳ ወዲ ገራህቱ ፈልጠ እየ፣ ካዛብላንካ። ካዛብላንካ። ሕጂ ኣብኡ እሶም ስለ ዘምፅኡ ዝወሰዱ ካብዚ እውን ንዖም ሓቲትዎም። ያ፣ ተራኺብና ኣብኡ። ሸር ክገብር ደልየ ናይ ኤርትራ ሙዚቃ፣ ስለዚ እንታይ ሓሳብ ኣለካ ገለ ይከኣል እዩ። ደረፍቲ ኣምሪፅና፣ ምስ ብዙሓት ደረፍቲ ስለ ዝሰርሕ እሱ፣ ንማልባት ንዕኡ ሂብናዮ እቲ ዕድል። እሱ ንዕኦም መሪፅዎም ንራድዮ ዊዘል። እወ፣ ብጣዕሚ ማራ ህቡባት ደረፍቲ እዮም። እወ፣ ሓቂ ምዝራብ፣ ማግኔት ትብል ደርፍስ ብጣዕሚ እየ ዝፈትዋ ነይረ፣ ግን ናቶም ምዃና ኣይፈልጥን እየ ነይረ። ኣነ ካብ ብኣየ ዝፈልጦም፣ ብኣየ ዝፈልጦም ንዕኦም እውን። ያ፣ በቲ ህቡነቶም ኣይፈልጦምን እየ ነይረ፣ ግን ብጣዕሚ ህቡባት ደረፍቲ እዮም። ክሳብ ኣሜሪካ ናብ ናይ ሽልማት ክስታይ ዝገሹ እዮም ገለ። ግን ኣብኡ ከለኻ ኖርማል ሕውስ ኢልካ ክትረኽቦም ከለኻ ከዓ ብጣዕሚ ኣርቲስት እዮም። ማለት እቲ ናይ ሙዚቃ ክስታይሲ ኣብ ደሞም እዩ። ይዝከረንስ ንዓይ ከማን ኣብ ፈተነ እትዮምኒ፣ ከድና እሞ ንኺድ ናብ ስቱድዮ፣ ከድና እሞ እንታይ ኣለካ ገለ እቲ ናይ ሙዚቃ ኮምፖዝ ትገብር፣ እሱ እዩ እቲ ፕሮዳክሽን፣ እቲ ፕሮዲሰር ኮፍ ኢሉ ይጽበየና። ማለት ልሙድ ኣይኮነን ኣብ ናይ ኤርትራውያን ወይ ኣብቲ ናተይ ኣካይዳስ ልሙድ ኣይኮነን። ንሓደ ደርፊ ክሰርሖ ከለኻስ ትሓስበሉ ገለ፣ ደጋጊምካ ትሓስበሉ ገለ ገለ። ግን ዳይሬክት እንታይ መጺኒ፣ እንታይ ማለት ሓሳብ ስለ ዝነበረኒ እውን ክሰርሕ ከምኡ ዓይነት ነገራት፣ እንታይ ዓይነት ቀረብ ተቕርብ ገለ ገለ ዝፈልጦ እየ። ዳይሬክት ሽዑ ኣብኡ ክንሰርሕ ጀሚርና። ከይደስ ወላ ሓደ ሒዘ ኣይከድኩን። ያ፣ ግን ኣብቲ ስቱድዮ ከይድና፣ እሶም ከምኡ እዮም። ግጥሚ ክጽሕፉ ገለ፣ ግጥሚ ይጽሕፉ፣ ዜማ ይገብሩ። ይመጽእ እቲ ድራም ገለ ደኾነ ጅሮ ይግበሮ፣ ኣብኡ እዮም ዝደርፉ። ያ፣ ሽዑ እዮም ኩሉ ዝገብሮ። ማለትሲ ከምዚ ይስምዑ ከዓ፣ ይስማዕ ከዓ ደርፍታቶም። ያ፣ ምኽንያቱ ኣረኖ እቲ ፍልልይ ኣብ ምንታይ ኣይፈልጥን እየ፣ ግን ብርግጽ ህይወት እውን ኣሎ። እንተ ደኣ ናይ ብሓቂ ኣርቲስት ኮይንካሲ፣ ትገብሮ ኢኻ። ንማልባት ንዓይ ኣብ ፈተነ እትዮም ንኾኑ ከምኡ ልሙድ ስለ ዘይኮነ ኣብቲ ናተይ ኣካይዳ፣ እቲ ኢልና ግን ጌርናዮ። ኣነ እቲ ክስታይ ሂበዮም፣ እቲ ቀዳማይ ዜማ ሂበዮም፣ እተን ናተይ ፓርት፣ ሽዑ እቲ ናቶም ፓርት ከዓ ኣትዮሞ። ኣትዮሞ። ናብኣ ናብታ ሰላም ክመጽእ ሓሲበ ነይረ። መጀመርያ እቲ ካልኦት ምስ ከመይ ረኺብካዮ እቲ ኢንዱስትሪ ሙዚቃ ገለ እየ ክብለካ ሓሲበ፣ ኩሉ ተቓሊልካ ግን መሊስካለይ። እታ ሰላም ሕጂ ኣብኡ እያ ተሰሪሓ፣ እዛ ሓዳሽ ዝወጸት ቢት ናይ ዩጋንዳ ዘለዋ። እቲ ቢት ናይ ሬጌ እዩ ግን። እወ። ያ፣ ናይ ዩጋንዳዊ፣ ናይ ዩጋንዳ ሕብሪ እዩ ዘሎ፣ ማለት ናቶም ሕብሪ እዩ ዘለዋ። እሱ ኮነ ኢለ ዝገበርኩዎ። ሕጂ ከምኡ ክትፍትን ምድላይካ፣ እዚ ክትሪኦ ኢልካ እስከ እዚ ኸ ኢልካዮ ምዃን ነጊርካኒ። እቲ ዕላማ እዩ። ማለትሲ ምስ ዩጋንዳውያን ጥራይ ዘይኮነስ ትሓስብ ኢኻ ከመይ ጌርካ እቲ ናይ ስነ ጥበብ ኤርትራ እኳ ክትብል እንተዘይደለኻ፣ ከምዚ እቲ ከም ፍጹም ግን ኣነ ክፍጽሞ ዝደሊ ነገር ኣሎ። ሕጂ ከመይ ገይረ ይፍጽሞ? ሕጂ ክትወጽእ ኣለካ። ማለትሲ ምስ ብዙሕ ሃገራት ሸር እንተተጌርካሲ፣ እሱ እዩ እቲ ሸሪን እዩ ከምዚ ዘዕብዮ ነቲ ናይ ሙዚቃ ክስታይ። ብወገንና ዝመጽእ ፊድባክ ኣይክስኣን እዩ። እቲ ናትና ሰብ ሓድሽ ነገር ናይ ምቕባል ልምዲ የብሉን ብዙሕ እዋን። ከመይ ትሪኦ ክሳብ ሕጂ ቀሪቡ ዘሎ ርእይቶታት? ኣትሊስት ሃናጺ ዝኾነ ርእይቶ ረኺብካ ዶ? ከመይ ገለገለ እዋን ክስራሕ ከሎ ስራሕሲ ርእይቶ ትጽበ ኖ፣ ገሊኡ ሰብሲ ዝሃንጽ ርእይቶ ክበካ እሞ። ሕጂ ርእይቶ ክልተ ነገር እዩ። ከምዚ ኣነ እቲ ኔጌቲቭ ዋላ ክመጽእ ከሎ ካበይ መጺኡ ኢኻ ትብል። ስቕ ኢልካስ ከምዚ ተባሂሉ ገለ ይትብልና ካበይ መጺኡ? ንማልባት ኩሉ ነገራት ዝፍጸም ነገራት ምኽንያት ኣለዎ። ሕጂ ንማልባት ኣብ ሓደ ስራሕሲ ጌጋ እንተ ደኣ ተፈጺሙስ ምኽንያት ኣለዎ ናይቲ ጌጋ መፈጸሚ። ሕጂ እቲ ምኽንያት ክልተ ነገር እዩ። ወይ ኮነ ኢልካ ክፍጸም ይከኣል እዩ፣ ወይ ከኣ ሰኣን ኣፍልጦ። እስኺ ከም ተዓዛቢት ርእይቶ ክትብኒ ከለኻ ከኣ ጌጋ ርእይቶ ተሂብክንስ ወይ ክልተ ምኽንያት ኣሎ። ወይ ኮነ ኢልኪ ትጽይቕ ኣለኺ ወይ ከኣ ሰኣን ኣፍልጦ። ሕጂ እቲ ርእይቶ ዝመጽእ ከምዚ ኣነ ከም ርእይቶ ብጣዕሚ የኽብሮ እየ፣ ግን ኣብኡ ክሳብ ኣብኡ እየ ዝበጽሕ። ስለምንታይ እቲ ርእይቶታት መጺኡ? ከም ፍጹም ግን ኣነ እቲ ብፍላይ ከምዚ ሕጂ ንኣብነት ኣብ ሰላምሲ ብተደጋጋምስ ንባህልና ዘይመስል ነገራት፣ ንባህልና ዘይመስል ነገራት ከምኡ ርእይቶታት ነይሩ። ኣብቲ መጀመርያ የንብብ ነይረ። ካብ ማለትሲ ከምዚ ኣስፊሐ ክገልጾም ደለኹ ብዛዕባ ስነ ጥበብን ባህሊ ኣብ ስነ ጥበብን ሲ ኣስፊሐ ክገልጾም ደለኹ፣ ግን ብሕጽር ዝበለ ሲ እሳ ባህላዊት ስራሕ ኣይኮነትን፣ ኤርትራዊ ስራሕ ከኣ ኣይኮነትን። ናይ ኤርትራዊ ስራሕ ጥራይ ባህላዊ ስራሕ እንተ ደኣ ትሰርሕ ኣለኻ፣ ናይ ባህሊ ሙዚቃ እንተ ደኣ ትሰርሕ ኣለኻ፣ ነቲ ባህሊ ዝኸውን ክኸውን ኣለዎ። ናይ ባህላዊ ነገራቱ ዝሓለወ ክኸውን ኣለዎ። ከማን ኣዝዩ ጥንቁቕ ዝኾነ ባህሊ፣ ብዛዕባ ባህሊ ትገብር ስለ ዘለኻ ሲ ብልክዕ ነቲ ናይቲ ሕብረተሰብ ትዛረበሉ ዘለኻ ባህሊ ንዕኡ ክመስል ኣለዎ። እዚ ግን ኣብቲ ናይ ባህላዊ ስራሕ ኣይኮነን። እንታይ እዩ? ከምዚ ብዛዕባ ባህሊ ሲ ዘየለ ነገር እዩ። ሕጂ ንማልባት ዘይስነ ምግባራዊ ክትብል ትኽእል። ያ፣ እቲ ዘይስነ ምግባራዊ ኸኣ ብዘይ ምኽንያት ክፍጠር የብሉን እምበር፣ ምኽንያት ሕጂ ንማልባት ኣነ ብልክዕ እውን ኣይርእየን እየ እቲ እዚ ጌጋ እዚ ፈጺምካ ገለ ገለ ሲ ዘይባህልና ዘይባህልና ጥራይ እዩ። ከጸሓፍ ዶ ኣይጸሓፍን እዩ እውን መስለኒ ምሽ? እቲ ርእይቶ ዝህብ እውን ኣይትርእን ዲኻ? ግን ነዚኣ ስራሕ እዚኣ ሲ ብተደጋጋምስ እቲ ብዙሕ ወቐሳ መጺዋ መስለኒ። ስለዚስ እዝን እዝን ሲ ከምዚ ጌጋ እዩ ገለ ገለ ክትብል ክትርኢ ትጽበ፣ ግን ከም ርዱእ ግን እቲ ናይ ኣብቲ ገምገም መሐንበሲ ኮይነን ደለዋ ኣዋልድ፣ ሬጅን ፓንትን ገይረን ድሰኣላ ኣዋልድ ንዐን እዩ እቲ ቀንዲ ቅሬትኦም። እዚ ይቕበሎ እየ፣ ግን ምኽንያታዊ እዩ። ኣነ ባጽዕ ብዙሕ ኣይፈትዋን እየ፣ ሙቐት ስለ ዘይፈቱ። ግን ሰለስተ ግዜ ድየ ገለ ብስራሕ ከይደ ኣለኹ። እቶም ድሕንብሶ ክሪኦም ከለኹ እቲ መሐንበሲ እየን ግን ገይረን ዘለዋ እተን ኣዋልድ። ዋላ ኣብ ዓድና ሲ ኣይረኣኹን ከምዚ ስረ ገይሩ ክሕንብስ ሰብ ገለስ ኣይረኣኹን። እቲ መሐንበስስ ከምኡ እዩ። ኣነ ኸኣ ኣብ ካልእ ዓዲ እየ ዝገይሽ ዘለኹ፣ ኣብ ካልእ ባህሊ እየ ዝገይሽ ዘለኹ። ከመይ ገይረ እየ ነቲ ባህሊ እቲ ክቕልሶ? እሶም ከኣ ናቶም ዓለም ኣለዎም፣ ዓበይቲ ደረፍቲ እዮም። ኣነ እየ ከምዚ ዝጠልቆም ዘለኹ። ሕጂ እቲ ናይ ባህሊ ገለ ገለ ልዕሊ ማንም ሰብ ኣነ ከምቲ ዓንተ ወይ ነዕለሉ ዝነበርና በዓል ይሕደጋ ገለሲ ንማልባት ይሕደጋ ተደሪፋ እታ ሙሉእ ትደርፊ እምበር እቲ መበገስስ ነቲ ዝጠፍእ ዘሎ ዜማ ከይጠፍእ ገለ ኢልካ ትሓስቦ እሱ መንቀሊ ሓሳብካ እሱ ክኸውን ይኽእል እዩ። ገና እውን ብዛዕባ ባህሊ ሲ ብዙሕ ክፈልጥ ደሊ፣ ብዙሕ ከፍሪ ደሊ። ብባህሊ ኸኣ ካሊእ እዩ። ከምዚ ናይ ባህሊ ድሕሉ ነገራት ወይ ናይ ባህሊ ዝገልጽ ነገራት ስራሕ ኸኣ ካሊእ እዩ። እዚ ግን ካሊእ እዩ። እዚ ናይ ስነ ጥበብ ሸር ትገብሮ ነገር እዩ። ምናልባት ባህሎም እንተኮይኑ ጥራሕ ነብሰን ዝሰኣላ እንተ ደኣ ኮይነን፣ እዚ ባህሊ ኣይኮነን ክብል ሸር ገብር ኣለኹ ምስኦም። ምክንያቱ ባህሎም እዩ፣ ዘኽብርዎ ባህሎም እዩ ንዕኦም። እዚ ከዓ ዋላ ባህሎም ኣይኹን ገለ ይኹን ግን ናይቲ ዓዲ ባህሪ ወይ ናይቲ ክውን ባህሪ እውን ኣብ ጥቓ ምሕንበስ ሲ ከምኡ ኢኻ ትገብር። ግን እቲ ናይ ኤርትራውነት ስኽፍታ እውን ኣይተረፈን። ኤርትራዊት ኣብኡ ሓንቲ ኤርትራዊት ትዋሳእ ኣላ ሲ፣ ጨርቂ ተጌራ ከምዚ ኣይተረፈን። ጌራ እሳ ካብአን ሲ ብርክት ዝበለ ጨርቂ ብርእሳ ጌራ። ሕጂ ኣብ ምንታይ እዩ እቲ ጌጋ ኣይፈልጥን እየ። ንማልባት ግን ከም ዝብለኪ ክልተ ምክንያታት ኣሎ። ገሊኡ ብዕላማ፣ ገሊኡ ከዓ ሳና ኣፍልጦ። ሕጂ እቲ ዘሎ ርእይቶ ብጣዕሚ የኽብሮ እየ። ግን ዝሃንፅ ርእይቶ ክመፅእ ተስፋ ገብር ኣለኹ። ምክንያቱ ኣብኡ ሕጂ ከምዚ ንማልባት እቶም ስነ ጥበባውያን ንፈርሕ ንኸውን ዶ? ግን ምፍራሕ ኣይኮነን እዚ ነቲ ሕማቕ ነገር ምድጋፍ ገለ ኣይመስለንን፣ ኣኽብሮት ኣይመስለንን። ፍርሂ ተኮይኑ ኣዝዩ ጌጋ እዩ ክኸውን ኣለዎ። ከምዚ እቲ ዝግባእ ነገር ሲ ክትብሎ ኣለካ። ሕጂ ክሪኦ ከለኹ ኣብ ኩሉ እቲ ፍርያትና ኣብ ናተይ ዘይኮነስ ኣብ ናይ ዝኾነ ፍርያት ኮመንት ክርኢ ከለኹ እንታይ እዩ ከምዚ ኣብ ምንታይ ኢኻ ተራኺብካ፣ ኣብ ምንታይ ፅልኢ ኢኻ ተራኺብካ ገለ ኢኻ ትብል። ኣብ ኩሉ ኣብተን ሜድያታት፣ ኣብተን ውልቃዊ ሜድያታት ዝግበር ነገራት ገለገለ እቲ ኮመንት እቲ ርእይቶ ገለ ክትሪኦ ከለኻስ ብጣዕሚ ኢኻ ተስካሕክሕ። እንቋዕ ብትግርኛ ዝፅሕፍዎ ኮኑ ኢኻ ትብል፣ ገሊኡ ብእንግሊዝ ዝፅሕፍዎ ገለ ተዝኾኑ ሲ ከምዚ፣ ምክንያቱ እቲ ካልእ ሕብረተሰብ ክሪኦ ከሎስ ይዕቅነካ እዩ ያ። ብጣዕሚ እዩ ዘሕዝነኒ ከምዚ ኣብኡ ሲ ኣረኣእያና ዘይዕግበቱ ዘይምቕያርና። ሰብ ክገልጽ ይኽእል እንድዩ፣ ግን ክሳብ ብጣዕሚ ክንድኡ ሲ ድልየቱ ክገልጽ ይኽእል እዩ። ግን ከይዱ መስል ኣብ ብዙሕ ትሪኦስ ዘለፋ እዩ። ኣብ ብዙሕ ነገራት ትሪኦ ዘለፋ እዩ። ሕጂ ክሳብ ክንድኡ ዘዘልፍ ነገር ሲ እንታይ ስለ ዝተገብረ እዩ ትብል። ኦኬ፣ ንማልባት ከምኡ ዓይነት ስራሕ እንተ ደኣ ቀሪቡስ ትጽበ እኳ፣ ግን ዋላ ኣብቲ ኖርማል ስራሕ እዩ ሲ ዘለፋ። እዚ እቲ ናይ ብሓቂ ጨው ዘይብሉ ነገር እዩ እዚ። ንዓኻ እውን ኣነ ይርዳእኒ እዩ፣ ከምዚ ነብሰ ስጋ ኣለኒ፣ ሕልና ኣለኒ። ደይ ትኸውን ነገር ክብል ከለኹ ቀዳመይቲ ነብሰይ እያ ትሓከኒ። ከምዚ ባህሲ ትብለኒ እያ። ቀዳመይቲ ነብሰይ እየ ዝሃስያ ዘለኹ። ከመይ እሞ ከምዚ እቲ ዝግባእ፣ እቲ ግቡእ፣ እቲ ጽቡቕ፣ እቲ ባህሊ እንተ ደኣ ብባህሊ ብፍላይ ክትምካሕ ተኾይንካሲ ባህልና ንፈልጦ ኢና። ከምኡ ይኮነን፣ ከምዚ ይዘላለፉ፣ ይጨላለፉ ገለ ይኮነን። በቲ ናይ ኣቦታት ሕጊ ክመሓደሩ ከለውስ ጽፉፍ ተኸባቢሮም እዮም ዝኸዱ። ባህሊ እዩ ገለ። እዚኣ ግን ተዳባሊቓ መስለኒ፣ ከምዚ እቲ ናብ ቴክኖሎጂ ኣቲኻስ ሙሉእ ክስታይ ዘይብሉ ናጽነት ምርካብካሲ ከምዚ ሰኢልካ ስርዓት ዘይብሉ ዘረባ ምዝራብ፣ ድላይካ ምዝራብ ገለ ማለት ኣይኮነን። እሳ እታ ደረት ክትህሉ ኣለዋ፣ እታ ባህሊ፣ እታ ምክብባር ገለ። ቀዳማይ ከዓ ስነ ጥበብ ኤርትራ ብጣዕሚ ከምዚ የድልዮ እዩ ብዙሕ ነገራት፣ ብዙሕ ምትብባዕ ኣድልዮ፣ መዓት ነገራት እዩ ዘድልዮ። ምክንያቱ ብዝተፈላለየ መንገዲ ጠዋዕ ኢሉ እዩ። ሕጂ ሲ በቲ ነቲ ንዕኡ ንምግባር ማርያ ክትጋደል ዋጋ ይብሉን። እቲ ናይ ስነ ጥበብ ኤርትራ ሲ ዋጋ ይትረክበሉን ኢኻ፣ ኖ? ሕጂ ክትሰርሖ ከለኻ ሲ ብጣዕሚ ኢኻ ትዳኸም። ተጋዲልካ ኢኻ ትሰርሖ። ያ። መሊስካ ኸ፣ ተጋዲልካ ምስ ሰራሕካዮ ኸዓ ሲ ከምዚ እቲ ትጽቢት ድዩ ተስፋ ናይቲ ሰብ ገለ? ትጽቢት ኣይኮነን። ያ፣ እዚኣ እያ እታ ይበዝሕ እዩ፣ ናጽነት ሲ ኖ፣ ከመይ ሓቂ ጌርካ ኢኻ። ትጥቀመላ? ሓደ ሓደ እዋን ዲሞክራሲስ የድልየና ድዩ ገለ ትብል ኢኻ፣ ኖ? እቲ ማንም ሰብ ሓደ ድሌታቱ ክፍጽም ከሎ ክትርዳሉ ኣለካ። ሓደ ድሌታት እዩ። ሽዑ ርእይቶ ክትብ ተኾይንካ ኣብቲ ናቱ ድልየት ኣኽቢርካ ክትህብ ኣለካ። እቲ ዝገበሮ ነገር ድኾነ፣ ጻዕዳሲ እንታይ እዩ ዝገብር? ድኾነ ነገር መጀመርያ የድንቃ እዩ እታ ናትካ ነገር። ዳሕራይ እዩ ሽዑ ርእይቶ ዝበካ። ብጣዕሚ እዮም ዘይጠቅም ነገርሲ ብጣዕሚ የድንቕዎ። ሽዑ ከምዝን ከምዝን ዳሕራይ ትውስኸላ ርእይቶ ብለካ። ይህቡኻ። ሕጂ ከምኡ ስለ ዝኾነ ከዓ ከምዚ የዕረ ነገራት። ያው ኣነ እውን ብዙሕ ግዜ ምስ ዝተፈላለዩ ሰባት ክዘራረበላ ይደሊ ነይረ እየ። እዛ ርእስቲ ከምዚ ወላ ኩነታት ኣማኽኒኻ፣ ምስ ጉዳያት ኣማኽኒኻ፣ ከምዚ እቶም ደረፍትስ፣ ማለት ዝኾነ ስነ ጥበባውስ ዋና ነብሱ ዘይከውን ዳርጋ ይግበር ክለዓል ከሎ። እያ። እሱ እዩ ከምዚ ክብረት ኣይኮነን። ከምዚ ስኢልካ ንዝተጋገየ ነገር፣ ስቅ ክትብሎ ገለ ገለ ክብረት ኣይኮነን። ክትነጋገር ኣለካ። ሕጂ ብልክዕ ናይ ብሓቂ ከዓ ከምዚ ለውጢ ዘድልዮ ኣብዚ ናይ ደርፊ ገለ ጥራይ ዘይኮነስ ኣብ ኩሉ ኣብቲ ንበሃሃሎ ዋላ ኣብቲ ናይ ፖለቲካ ኣንጻር ናይ መድረኻት። ፖለቲካዊ ኣረኣእያታት ኣብኡ ኢታት ዋላ ሲ ከምዚ እቲ ልቦና እቲ ጥበብ ክህሉ ኣለዎ። ከምዚ ማንም ሰብ ጥበብ ክህልዎ ኣለዎ ኣብቲ ኩሉ ነገር ዝገብሮ ነገር። ሕጂ ትስንዱ ተለኻ ዘረባ ኩሉ ግዜ ክትጣበብ ኣለካ። ስኢልካ ክትስንድዎ ይትኽእል ኢኻ። ቀዳማይ ከዓ እቲ ጥበብ ዝፍጠር ካብ ምንታይ እዩ? ሰብ ናቱ፣ ኩሉ ነገሩ ከተኽብረሉ ምስ ትፍትን እዩ። ሽዑ ኢኻ ትሕልዎ ነቲ ናቱ ነገራት። ኩሉ ዋላ እቲ ዝጋገ። ኣነ ሰብ ክጋገ ርእዮ ሲ፣ ተጋጊ እሞ ድሌተይ ክብሎ፣ ድሌተይ ክጭፍጭፎ ገለ ጌጋ እዩ። ያ። ከምዚ ብፍላይ ካብኡ ይሓይሽ እየ ትብል እንተ ደኣ ኮይንካ ሲ፣ እዚ ናይ ምብሃሃል ነገር እያ ናይ ብሓቂ ኻያ። ክንተዓቢ ስራሓት ክንተኣራረም እንተኮይንናስ ናብኡ ገጽና ክንከይድ ይኽድልየና ይግድነት። ያ። ፍጹም፣ ነዊሕ ሒዘካ መስለኒ። ድሓን ዲኻ? ነዊሕ፣ ረብሪብካ ነዊሕ ዲኻ? ኣይኮነን። ኣይሰልችኹኻን ምሽ? ናይ፣ ናይ፣ ናይ። ግርም፣ ግርም። ነዊሕ ኣይኮነን። ሕጂ ኩሉ ግዜ እዞም ሰማዕቲ ብዙሕ ሕቶ እዮም ክሓትኹም ዝደልዩ፣ ግን ኣነ ትገሊኡ ኣይፈትዎን እየ ክሓተኩም። ማለት እታ ውልቃዊ ህይወት ትበሃል ኣይፈትዋን እየ ክሓተላ። ብዙሕ ሰብ ከዓ ክሓተላ ይደሊ እዩ። ኣነ፣ ናተይ ዕላማ ኣይኮነን። እዚ መድረኽ እዚ ናይ ሓሳባት፣ ናይ ነንሕሕድና ንመሃሃረሉ፣ ንዕልለሉ፣ ከም ድላይና ኮይንና ከዓ ንዕልለሉ፣ ብዛዕባ ስምዒትና፣ ብዛዕባ ስራሕና፣ ብዛዕባ ዘለና ሓበሬታ፣ ብዛዕባ ንፈልጦ ክኸውን እየ ዝደልዮ። ኣብቲ ውልቃዊ ህይወት ብዙሕ ክኣቱ ኣይደልን እየ፣ ግን ከምኡ ሕቶታት ተደጋጋሚ ክሕተተሎም ይደልዩ እዮም ሰባት። ፍቓደኛ ተኾንካ መልሶ፣ ያ፣ ደስ ተደይልካ ናይ ግደፎ። ሃቢ ሕቶ ውልቃዊ ህይወትካ ከመይ እዩ? በዓል ሓዳር ዲኻ? ተመርዒኻ ዲኻ ድዩ? ከምኡታት ዝበሃል ሕቶታት ክሓትት ይደሊ ሰብ። ወይ በዓል ሓዳር ዲኻ? ቆልዓ ኣለውኻ ዶ? ወይ ቆልዓ ወሊድካ ዶ? ወይ ተወሲድካ ዲኻ? ክፈልጡ ዝደልዩ እውን ኣይሰኣኑን እዮም። ኣብቲ ናተይ ህይወት እኮ ከምዚ ብልክዕ ኣብቲ ናተይ ህይወት ስለ ዘየለኹ ሕጂ ብዛዕባ ናተይ ህይወት ክዛረብ የጸግመኒ እዩ። ምኽንያቱ ኣብቲ ናተይ ህይወት ኣይኮንኩን ዘለኹ ሕጂ። ማለት ህይወት ናይ ንሪኦ ኢና። ኣበይ ዘለኻ? ከምዚ ብዙሕ ነገራት ዝተዓራረ፣ ብቕድሜኻን ብድሕሬኻን ኣሎ። ከምዚ ናይ ብዙሕ ነገራት፣ ኣብኡ ዋላ ኣብቲ ናተይ ሞያ እውን ገና ዘይጸደቐ ነገር እዩ። ከምዚ ብጣዕሚ ኣብኡ 24 ሰዓት እየ ዝሃልኽ። ተን ዝተረፋ ምስ ፋሚሊ ዝቋደሰ ዝኾነ ነገር፣ ኩሉ ነገራት ምስ ፋሚሊ ዝቋደሶ። ሕጂ ብዙሕ እዚ ክብሎ ዝኽእል ውልቃዊ ህይወት የብለይን። ኣብ ሸንኮለል ኣብ ሸንኮለል ኢኻ ዘለኻ። ድሓን ምስ ረጋእካ ቁሩብ ክንረኸብ ኢና። ያ። ኦኬ። ጽቡቕ፣ ጽቡቕ። ካልእ ካልእ ወላ ሓንቲ የብለይን፣ ንሳ እያ ነይራ። ብዙሕ ሰብ ክፈልጥ ይደሊ ከምኡታት። ያ። የለን ህይወት ወላ ሓደ ከምዚ እሱ እዩ። በቃ ኣብቲ ናይ ሙዚቃ ገድሊ ገለ እየ ዘለኹ። ኦኬ። ጽቡቕ፣ ጽቡቕ። ሕጂ ክራር ሒዝካ ካብ መጻእካ ሲ ከተስምዓኒ ክጽበየካ እየ። ካልእ ደርፊ፣ ኣስማዕኒ እስከ ብክራር ትጻወቶ ወላ ቅድሚ ሕጂ ዘይወጸ ድዩ? እንታይ ደስ ዝብለካ ንዓኻ? ናባኻ ክገድፎ፣ ንዓኻ ክገድፈልካ እቲ ምርጫ። እታ ተስምዓኒ ክራር፣ ኣነ ብዙሕ ክደግም የጸግመኒ። እቲ ግጥምታት ገለ ብዙሕ ኣይዝክርን እየ፣ ግን ስቕ ኢልካ በይንኻ ትሓስቦ ወይ ከም መደብ ትሪኦ ገለ ነገራት ኣሎ። ይሓስብሲ ብንኣሽቱ ነገራት፣ ብደቀቕቲ ነገራት ወይ ንኣሽቱ ጽሑፋትሲ ከመይ ጌርካ ደርፊ ትሰርሕ ገለ ሓስብ። ብክልተ ሰለስተ መስመር ዝኾና ገለስ ከመይ ጌርካ ደርፊ ትሰርሕ ገለ ሓስብ። ከምኡታት ኩሉ ግዜ ፍትን እየ፣ ከምዚ ብክራርሲ ከመይ ጌርካ ካብቲ ንቡር ኩሉ ግዜ ክራር እየ ዝሕዝ ኣብ ገዛ፣ ካልእ መሳርሒ ይሕዝኒ። ከመይ ጌርካ ዋላ እቲ ዘመናዊ ስራሕሲ ብኡ እየ ዝሰርሖ። ኦኬ። ሕጂ ክራር ኣብ ኩሉ ክትኣቱ ይደልያ፣ ከመይ ጌራ ኣብ ኩሉ ትኣቱ? ንኣብነት ኣብዛ ናይ ዩጋንዳ ስራሕ ኣብ ሰላም ኣብኣ ክራር ብዓቢ ክስታይ ኣትያ ኣላ። ኣትያ ኣላ። ያ። ኦኬ፣ ደጊመ እስከ ክሰምዓ ነታ ደርፊ። እሱ ትፍትኖ ነገር እዩ። ከምዚ ገለ ነገር ክትገብር ከለኻስ ብዛዕባ ባህሊ ገለ ገለ ኩሉ ክትገብሮ ኣይትኽእልን ኢኻ፣ ግን ትሓስብ ኢኻ ከመይ ጌራ ኤርትራዊ ሕብሪ ይህልዋ። ቋንቋኻ እቲኣ ናይ ክራር፣ ክራር ብፍላይ ኣብ ኩላ እታ ደርፊ ክሳብ ትውዳእ እያ ትኣቱ። ግን ምናልባት ሰብ ክፈልዮ ይክእል ንኸውን። እወ። ሕጂ ኩሉ ግዜ ብክራር ይሓስብ እየ ኣብቲ ኩሉ ደርፍታት ክትኣቱ ኣብቲ ዋላ ኣብቲ ዘመን ዋላ ኣብቲ ዘመናዊ። ያ። ሕጂ ካብ ካልእ ደስምዕ ሓንቲ ኣላ ንእሽተይ ዘይወፀ ደርፊ። ኦኬ፣ ደርፊ እውን ኣይኮነን። ያ፣ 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 ተስማዓና፣ ደስ ይብለኒ። ክራር ኩሉ ግዜ ክትህረም ከላ መቐረት ኣለዋ። ብዝኾነ ይኹን ደርፊ። ያ። ኣኽለና፣ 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 ኣኽለና። ሓዲርናዮ ኢና ጸላም ኣኽለና። ሓዲርናዮ ኢና ጸላም ኣኽለና። ወጋሕታ፣ ወጋሕታ፣ ብርሃን ሒዝካ ንዓ ንሩፍታ። ሽሻይ ሒዝካ ንዓ ንሬታ። ብርሃን ሒዝካ ንዓ ብሬታ። ከምዚ ነገራት ዋው። ሰይ ዘይፈታትን እየ። ማለት በይነይ ዝገብሮ ኣብ ገዛ ኮይነ ገለ ገለ። ግን ኣብዚ ህይወት ደበካ ከምዝታት በቃ። ማለት እሱ እንዲ ህይወተይ እንታይ ደኣ? ኣነ ክሰምዖ ከለኹ ዋላ ደስ ኢሉኒ ኣሎ፣ ከመይ የስተንትኖ ኣለኹ እውን እየ ክብል ጸኒሐ። ያ፣ ኣለዉ ከምዚ ብዙሕ፣ ኣብዚ ብፍላይ ኣብ ከምዚ ስደት ብዙሕ ቃንዛታት ኣለካ። ብፍላይ ኣነ ብዙሕ ወጻኢ ኣይኮንኩን ደገ፣ ኣብ ገዛ እየ ዘሕልፎ፣ ኣብቲ ገዛ ዝህልወሉ እዋን። ሕጂ ኩሉ ጽምዋይ፣ ገለመለ፣ ኩሉ ነገረይ ኣብኡ እየ ኣብቲ ናይ ሙዚቃ ክስታይ ዘሕልፎ፣ ኣብኡ እየ ዘውጽኦ። ያኑ ቤላ እዩ፣ ቤላ ኣስተንትኖ እዩ። ያ። ፍጹም፣ ደስ ዝበለ ዕላል ዕሊልና። ኣነ ከምኡ ተሰሚዕኒ። ደስ ኢልካ ዶ ዕሊልና ዶ? ያ፣ ንኹሉ ርእስቲ ንኹሉ ክትንክፎ ይትኽእል ኢኻ። ኣቢልናዮ፣ ግን ንኹሉ ኣይተስፍሖን ኢኻ። ያ፣ ግን ኣትሊስት ኣዕሊልና። ገለ ሸፊና ንኸውን። ያ፣ ኣነ ሒዘካ ሙሉእ መዓልቲ ምወዓልኩ፣ ግና ግዜ ኣይክፈቕደልናን እዩ። ያ፣ ርዱእ። ዝኸበርኩም ተኸታተልቲ መደብና፣ ከም ዝተከታተልዎ ዝጸናሕኩም፣ ምስ ፍጹም ካልኣይ ግዜ ናብዛ ስቱድዮ ንዓ በጃኻ ሎሚ እስከ ብዛዕባ ስራሕካ ንዕልል ኢለ ወጢጠዮ። ፍጹም የቐንየለይ፣ ብጣዕሚ ደስ ኢሉኒ፣ ንስኻን ክራርካን ሓሳባትካን። ክራር እኮ ንእሽተይ እያ። እያ። ያ፣ ኣነ እውን ብጣዕሚ የመስግን። ግን ኣብ ቀጻሊ ከምዚ ሓሳብ ክንካፈል ያ፣ ያ። ደስ ብለኒ። ክንራኸብ ኢና፣ ኣነ እውን ደስ ምበለኒ። ሓደ መዓልቲ ወይ እውን ተኣኪብና ብዙሓት መንእሰያት ኩልና ኮፍ ኢልና ክራር እንዳተሃርመ ድዩ፣ እንዳስተንተነ ድዩ ከምኡ ግዜ ከምፅኣልና ክምነ፣ ምናልባት ኣብ ዓድና። ኣብ ዓድና። እወ፣ የቐንየለይ ፍጹም። ንመን ኢሎም?